ፅቡቅ ኣሰፋ ተወሳኺ ኣብዚ ኣብታ ናይ ሞያ ጋዜጠኝነትን ምስ ኣባል ውድብነት ተሓሒዝካ ኣብ ህንፀት ዲሞክራሲ ክህልዎ ዝኽእል ኣሉታዊ ግደ ማለት እዩ። ናይ ፌስቡክ ተጋሩ ማለተይ ተጋሩ እቶም ናይና ተጋሩ ናብዓልና ናይ ህልውና ህዝቢ ትግራይ ድሕንነት ህዝቢ ትግራይ ለይቲ ቀትሪ ዘጨንቆም ተጋሩ ዝተፈላለየ ኮመንት ዝፅሑፉ ሰባት እውን ትርኢ ኢኻ ማለት እዚ ሰሙን ዝሓለፉ ኣጀንዳስ ታይዶስ ገለ ልብሉ ማለት እዩ። ብክልተ ነገር ኢካ ትሪኦ እዚ ሓዱሽ ኣጀንዳ ዝሃለየስ ዓይነት ኩሉ ግዜ ኣብ ሓዱሽ ኣጀንዳ ሸኺልና ኣብ ዝኾነ ነገረኡ ክንዕነይኒ ናብ ዓልና ከይሓረና እውን ክንጥንቀቅ ክንኽእል ኒአና እቲ ናይ በዓልና ማሕበረሰብ እቲ ትግራዋይ እቲ ዝደልዮ ኢንተረስትና እንድሕር ነፂርና ንቃለስ ኮይንና ኢና እታ እንብህጋ ትግራይ ክንሪኣ ንኽእል ሰባት ኣብይ ኣሕመድ ብለ ዘጋጀየልና ኣጀንዳ ኣውናዩ ዕኒን ኢላበልና መወዳእታና ኣብ ውሽጥና ክፈሽል ዝገብረሎ ፃዕሪ ኣንሕና እውን ኣብኡ ተጣይቕና ሕወሓት ከይነቅሕ እሱ እውን ዝተፈላለየ ኣጀንዳ ይምፅእ ንሕና እውን ሕወሓት ዝሰርሐሎ ስሕተት ከይንግምግም ከይንሕደጉ ከይንብል ናብ ትኽክለኛ ትራክ ዝኾነ መንገዲ ክመፁ ናብቲ ሜዶኦም ከይመፁ ድሓረ ንሕና ብናማትና ኣጀንዳ ክነጣጥዕ መወዳእትኡ እንታይ ክኾን እዩ ማለት እዩ ኣብ በዓልና ይመሸየና ኣሎ ማለት እዩ። ስለዚ ብዘጋጣሚ እዚ ስኽፍታ ይኮነ ናይ ሕወሓት ደገፍቲ ዝኾንኩም ሰባት መሰልኩም እዩ ምድጋፍ ሕወሓት ኣይደገፍ ዝበለ ሓይሊ የለይ ሕወሓት ካብ ምድረገፅ ይጥፋ ኢሉ ዝተንቀሳቀሰ ትግራዋይ የለይ እኳ ድኣስ ሕወሓት ይጥፋ ዝበለ ኣብ ቤተ መንግስቲ ሕወሓት ዝዕወየ ካልቢ ግን መፅ እዩ ና ሚኒሊክ ካልቢ ሕወሓት ከጥፍእ ካብ እዚ ትግራይ ክንፅል ክወቅዕ ላዕሊ ለይቲ ቀትሪ ፅዒሩ ህዝቢ ትግራይ ማ ሪኢኹምዎ ቆራፅነቱ ኣብ ጎድኒ ሕወሓት ደው ኢሉ ንሕወሓት ዋልታይ ከለላይ ኮይኑ ማእገር ኮይኑ ውዲ ወድሒን ካብዚ ንላዕሊ እንታይ ደሊኹም ካብዚ ንላዕሊ ጅግንነት ትግራዋይ ካብዚ ንላዕሊ ናየ ናይኹም ስራሕ እንታይ ክተድንቁ ደሊኹም ሕወሓት ጠቕሊሉ ከይጠፍእ እተኮይኑ ሕወሓት ክንመክሮ ክንኽእል ኒአና ክንግምግሞ ክንኽእል ኒአና ትኽክለኛ ብሄርተኛ ውድብ ክኸውን ክኽእል እኒአዎ ረብሓ ህዝቢ ትግራይ ዘቐድም ዲሞክራሲ ትግራይ ዘስፍን ናይ ኩሎም ናይ ፖለቲካ ኣፈላላያት ናይ ትግራይ ረብሓ ላብ ረውሑዋ ትግራዋይ ክቕይር ንኽእል ኣሰላልፋ ቶም ሕወሓት ሓደ እዮም ሓደ እዮም ትብሉን ኣለኹም ኣብ ጥይት ምትኳስ ሓደ እዮም ይስማዕማዕ እያኣን ኣነ ናተይ ርእቶ ሕወሓት ልበሃል መሪሕ ውድብ ሕወሓት ኣብ ጥይት ምትኳስ ማዕረ እዮም ኣብ ጉዳይ ላዕላውነት ትግራይ ህዝቢ ትግራይ ኣብ ምምካት ፀላኣይ ሓደ እዮም ኣብ ሓሳብ ግን ክፈላለዩ ይኽእሉ እዮም እቲ ሓደ ዲሞክራሲ ዝደሊ ይህሊ እቲ ሓደ ውሽጡ ፀረ ዲሞክራሲ ክህሊ ይኽእል እቲ ሓደ ናብ ሙሰኛ ናይ ስርቂ ዝደሊ ናማቱ ላገበተ ክበልዕ ዝደሊ ይህሊ እቲ ሓደ እውን ንህዝቢ ከገልግል ወሪዱ ጫማ ህዝቢ ኮይኑ ከገልግል ናይ ስዋኣት ሕድሪ ስዋኣቱ ከዕብር ዝፅዕር ተጋዳላይ ሕወሓት እውን ክህሊ ይኽእል። ስለዚ ከከም መልክዕናይ ከከም ባህሬትናይ ውሽጣዊ ኣተሓሳስባና እውን ይፈላለዩ ኣብዚ ውድብ ከምዚ ዓይነት ተርእዮታት ን30 ገለን ዓመት ምስቲ ውድብ ዝዓበየ ምኳኑ ክንግንዘብ ክንኽእል ኒአና ኩሎም ውድብ ሓደ እዮም ሕወሓደ ብስም ሕወሓት ተሸፊኑ ዝሰርቕ ኣሎ ብስም ሕወሓት ተጎልቢቡ ፍትሒ ሰናይ ምምሕዳር ዘሸማቅቕ ህዝቢ ዘንብዕ ኣሎ ፍትሒ ክፈትሕ ላዕሊ ታሕቲ ዝብል ዲሞክራሲ ከስፍን ዝመፅእ ኣተሓሳስባ ምስ 21 ክፍለ ዘመን ዝዝምን መሪሕ ከስፍን ለይቲ ቀትሪ ዝሰርሕ መሪሕ እውን ንርኢ ኣለና ናይ ልምዓታዊ መንግስቲ ኣተሓሳስባ ተሸኪሙ 17 ዓመት ሙሉእ ልምዓታዊ መንግስቲ ናይ ሓሾት ፀብፃብ ምስ ጋዜጠኛታት ተጣዊቁ ዝሓሸየ ናይ ሓሾት ፀብፃብ ትግራይ ተለይ ለምዐት ለሚዓ ላበለ ማይ ግድብ የተሰርዐ ግድብ ተሰሪሑ ላበለ ማይ ንስተ ለየለ ማይ ንስተ ኒኦ ልብል ሓሻዊ መሪሕ እውን ነይሩ እዚ የሕወሓት ድ ነይሩ እዚ ትማሊ ደርግ ለፍረሰ ደ ይኮነ ነይሩ እዚ ከምዚ ላለ ትግራይ ለመሓድር ነበረ። ስለዚ ትግራይ ናብ እንኮ ናብ ፅፉፍ ዲሞክራሲ ምሕደራ ብሕወሓት ክትመፅእ ትደልዋቶ ኮይኑኹም ምስቲ ፅሩይ ጠንካራ ናይ ሕወሓት ናይ ዲሞክራሲ መስመር ዝኸድ ዘሎ ሰብ ምስኡ ተሰሊፍና ሓደ ዓይነት ድምፂ ኮይና ትኽክለኛ ዲሞክራሲ ከስፍን ናብ ዝመፅእ መንገዲ ክንኸል። ስለዚ እታ ሰበይቲ ዘቕረበቶ ሓሳብ ናይቶም ናይ 17 ዓመታት ናይ 20 ዓመታት ኣብ ትግራይ ናይ ሓሶት ፀብፃብ ንህዝቢ ዘይበልዐ በሊዑ ናበሉ ዝኸዱ ዝነበሩ
نايوم تقتل لا يزيع نايتهم من شق شبيتيا مزحزي زمتص زلوا مريح كتخيد زي تخيل مستخزي أسلالفة حزم وتشينيو بوليتيكا لجرال لمزجاي كتريق زي تخيل هم فرس هم جايلا كتلا بوزي تشفينا التخب أمرا راح عينا رينا عين ميدا بينا هم تجدي لولو ساسي عوتيا غازيت أني حزامتيا مسيا في ميدا بينا تليها شكعلو تلا ساسي بوزي حسب الدناجيرة نتحاد النت نال سخفتا إتم بايتونا يكون إيدي ونات يكون إيدي سالسايو يان يكون إيدي أما أخل أدي سارة بفلاي كلهم قوام نايت حزمو تيم زلو إتي باندا كبها لخيل حيلي باندا نتهم تحلي يكون إتي باندا إلا تفرج المتع حيلي لمن تعين زخونا سب باندا لا فرجنا المتع لنا أولاً حزب تقرأي زد رابر سوى أنا كباندا خالي اسم كويك إلي باندا أي دهر لعلاو نيك حليفو كوان نقوين دستايلوو نعكسوم سلطاني نامحارا أي ندحلب لان نقوين دستايلوو ندحر تبوق ليه تحاديرو ندحر تبوق حلمي ريو موتيو عكسوم نار على أيو من دانو سلطاني زيب لاني ندحر لخونا نقر بقراغ ونو تلعيلو حماق التحساس واموتيو توموليسو أبل علي زتفل علي نقر كشت أني لحسب أقسم نعم حرائي لن والكايتنا الليل أتحساس بها لو مستقوين زي السلال فازي زينة سارة مسجد دمقة تقطق أني استدقاجي باندايلة تتقمتا أعنون بقلزي هم إليك قلصو مسلا لن تحليفو سلال شت أني إتوام حيزي تفوت إروم زلو ودبات قل عما أخل أدي ساواقينهم لحوحات زكاتعو لحوحات زكاتعو ودباتيا كتتتت موكيرا لحوحات أبزي أندهر نايزو خونا بوليسي كتتتت خوينها إتي تتتشات أكلون الأكف كيلا لو ملسي تقرب كنيو إزي تخوينو سريحا نيرا سلازي أبزي سويتزي أي أفتو غازيت أنياي زرقنا يو من قدي حدا كالناي غازيت أنيا نتمويا بتعم زورة ده سرح زي سرحة غازيت أنيا خوينا إبنيو إزي غازيت أنيا زي كعبي او عوي قمنا غير كبصح انا كم حاده تغراواي زمهرو ازي غازيطنيا زي بخمزي عينت ننوسو اتاليلو كنبر كفقد الله يولي ناي غازيطنينت بحريون ايكونن ازي منجد زي خيدو خيدو ناب حاده با ايكتيو تامننت يكسونو بوزح كينبب غورايو عاد زخونا عالم كيسرحون يغورايو غازيطنيا مالت بنايه نزخونا ناي بوليتيكا بارتي ابالون كونيولي كوغنون ايغبوي تنظريتو نايز هنا بارتي عوال اندخر قوينو غازيت انيا عالم تولاشو عالم تولاشو هما غير ميزان او غازيت انيا كون يخل ازي زبير ريتو لني او خالا عدل خالا كبل طبو اصفاون غريت خالا تانكيو نمسجن انا دما بتا حنت حتو كجمر مو مجمريا بتا ناي فصمون عوال ودب نيرو دي غلط فريا مثلن صحتو بتعمي خرو عوالن منالبات ون ما خلى يمررها حوحت ون نور خوسبيه بتعمل الخرع له لتمسمر سلاز دقفه يتو اياتات ما زحلف لمسمر سلاز فلطو بدليته يعتينا مجمر انا ناب ابال نزعته اب سرح عالم ون يكونن جناب تمرت بيت كاب حواسا جمير جمر هويو لتمسمر سلاز دقفه لتمسمر سلاز امنلو نبر سلن نور هويو لساك مجلس بدحرين ابصرح عالم دما بمويا غازيتنينا سريحه بمويا غازيتنينا تسرح كلخا انت عيو منالبات تو حدا تمدرخت غازيته تو ميديا زبحال تو تكال ميديا زبحال ناي منغستي ويخانات ودبيو نايت بحماك نريلولا قلت كلنا كنزرار بقولك الرمز غبو وداي سلاز خونينا نعلل ويخانه واقع زلنا تميديا نات ودبيو تو تقوتيرو سرح خا لعلتي 9900 غازيتنيا اباليو ابال نايتي حوحت وي قابال ناي حزباي ويانا حرنت تگراي مالتي سلازي ابال مخانه يكونن تصغم زلو ابال كوينه انا حزي ابال كوينس فتحاو زخونه ناي ميديا سرحت تكسرح يخلوي تحتك حتى زلو ون تحتك مل زلو بفلاي دما اب غازيتنيت غازيتنيا كنوكلنا تصغم حزبي كنصوارق استفلالي حسابات نهزب كمتس استفلالي ناي بوليتيكار رؤيوت زلوهم عكالاتو ننامتن كلهم ميزاناوي زخونا بزي منهم عدلو
ሐሳብ ክንሸራሸር ዝገብር ማለት ይጋዜጠኛ ሞያ ጋዜጠኝነት ንከለና ማለት ስለዚህ አቡስ ነብራብ ጋዜጠኝነት ለማዕታው ጋዜጠኛ ማለት ለማዕታው ጋዜጠኛ በሐማ ክንወስደብነ ለማዕታው ጋዜጠኛ ሐማ ናሽብር ስራሐት ዘይሰርህ ህዝብ ለህዝብ ከባል ንምብላዕ ዘይሰርህ እዚስታት ትድግፎ ይኻ ንህዝብ ዝጠቅም ስራሐት ክትሰርሐለካ እዚ ማለት ግን ነቱ ሓደ ፖለቲካዊ ውድብ ዝደልዮ መስርሕ ኮይንካ ክትሰርሐለካ ማለት ይኮነ ስለዚ እዚ ኣክብል ደሊ ሓደ ጋዜጠኛ ኣባልቲ ኮይኑ ናይ ሕወሓት ኣባልቲ ኮይንካ ከመይ ጌርካ ኢኻ ስለ ባይቶና ኣንቢብካ ስለ ባይቶና ንህዝቢ ህዝቢ ክፈልጦ ትገብረሉ ከይዲ ይህልየካ ዶ ብሱርከ ይፍቀደልካ ዶ ከም ኤዲቶርያል ፖሊሲ ጋዜጠኛ ንሱ ከምዚ ዓይነት መደባት ክሰርሕ ይኽእል ዶ ንዚታት እውን እናመዘናይ ክንኸይድ ክንኽእል ኣለና እዚ ብዘይ ምፍጣርና ኣይና እውን ተሳዒርና እዚ ብዘይ ምፍጣርና ኣይና እውን ሃገር ኣብዝሕዚ ተሓሚሰ ኣብዝሕዚ ዘሎትሉ ደረጃ በፂሓ ዘላ ትካላት ካብ መንግስቲ ተፈለየን ስለዘይበዓለን ክኢለን ጠጠው ስለዘይበላ እየን ፍርዲ ቤት ሓደ ናይ ዳኛ ኣብ ዝሰልጠነ ሃገር ኣብዝዘለናዮ ሓደ ዳኛ ካብ ማንም ዓይነት ናይ ፖለቲካ ኣፊሌሽን ነፃ እዩ ክመርፅ ይኽእል እዩ እምበር ናይ ዝኾነ ኣብዚ ከዚ ንኣብነት ኣሜሪካ ናይ ዲሞክራት ወይ ከዓ ናይ ሪፐብሊካን ኣበል ኣይኮነ ከምኡ ዓይነት የለን ትዳኛ ነፃ እዩ ናብ ሹመት ክበሃቦ ከሎ ከዓ ወይ ድማ ተፃሪ እዩ ናይ ፖለቲካ ኣፊሌሽን ዝከይህልዎ ተፃሪ እዩ ስልጣን ወይ ከዓ ትና ዳኝነት ሹመት ዝበሃቦ ከምኡ ንድሕሪ ዘይተገይሩ ፍትሓዊ ዝኾነ ስራሕ ክስራሕ ይኽእል እዩ ዝብል እምነት ስለዘሎ ኣፍኮርስ ስለዘሎ ኣብ ኢትዮጵያ እውን ኣብዝሓለፈ ዓመታት 27 ዓመታት ኣብ ከይዲ ክስርሑ ዝግብኦም ትካላት ብፍላይ እዞም መሰረታዊ ዝበሃሉ ናይ መንግስቲ ትካላት ካብቲ ፖለቲካዊ ውድብ ፅዕንቶ ነፃ ስለዘይተገብሩ እዩ ከይዱ ሕዚ በፅሕና ዘለና ረእይዎ ኢትዮጵያ መፅኡ ዓብይ ሒዙ ስልጣን ኩሎም ኮንትሮል ገይርዎም ኣሎ ባዕሎም ዝኽኣል ትካላት ስለዘይኮኑ እዮም ከዚ ንሱ እውን ከም ድላይ እዞም ኣሎ ከም ድላይ ኣብ ልዕሊ ተጋሩ እዩ ሚድያታት ኣብ ልዕሊና ይዘምት ዘሎ ዓብይ ስለዝሓዘ እዩ ብልፅግና ስለዝሓዘ እዩ ስለዚ ኣብ ትግራይ እውን ዞብ ኢትዮጵያ ዝወደቕና ኣሎ ወዳድቃ ኣብ ትግራይ እውን ክንወድቕ ኣይንደልን እዩ ንሳ እያ እንድሕር ካብ ናይ ኢትዮጵያ ውድቀት ንሕና ኣብ ትግራይ እውን ዘይተማሂርና ኣብ ትግራይ እውን ክንወድቕ ኢና ንምንታይ ንወድቕ ንምንታይ ኢና ንሕና ሓወሓት ሕዚ ንዛረቦም ዘለና ኮ ከይወድቁ ኩዕ ብመሰረቱ ፖለቲካዊ ዓብዪ ፖለቲካዊ ነጥቢ እያ ደብርያ ብስም ሕወሓት መፅያ ክልቲኦም ጋዜጠኛን ዋላ ንሳን ዝሃብዎ መደረ ወይ ዝሃብዎ ዘተ ንሕወሓት ሰለስተ ነጥቢ እዩ ኣደርብይዎም ሰለስተ ነጥቢ እዮም ደርብዮም ከመይ ሰለስተ ነጥቢ ደርብዮም ተዓዳሚት ሕወሓት ጋዜጠኛ ኣባል ሕወሓት ትመድረኽ ናይ ሕወሓት ሰለስተ ነጥቢ ኣብዚ ምንም ፍትሓውነት የብሉ እንደም ታየ ኢላኣነ እዚ ነቶም ተቃወምቲ ፖለቲካዊ ውድባት ዓብዪ ዓወት እዩ በ ተዓዊቶም ክቡዓሎም ሓንቲ መፅያስ ከምዚ ገይራ ነጥቢ ደርብያት ኣሎም ስለዚ ንሕና ንብል ዘለና ሓዚ ሓጎሱ እውን ክትርዳአኒ ዝደልዮ ነገር እንታይ እዩ ትካላት ንህነፅ ኣብ ኢትዮጵያ ዘወደቐና ዝሕዚ በፂሕና ዘሎ ፀገማት ኣብ ኢትዮጵያ ትካላት ነፃ ዝኾና ትካላት ስለዘይተሃነፃ እየን ሕዚ እውን ኣብ ትግራይ ከምዚ ዓይነት ኣካይዳ እንድሕር ንኸይድ ኮይና ክንወድቕ ኢና ንኣብነት ሞያ እውን ስለዝፈልጡ እያ ናብ ጋዜጠኝነት ሰሪሐ እየ ኤዲቶርያል ፖሊሲ ናይ ድምፂ ወያነ ይፈልጦ እየ ኣባል እውን ነይረ እየ ሓደ ናይ ድምፂ ወያነ ኤዲቶርያል ፖሊስን ኣባል ውድብ ሕወሓት ኮይንካን ንሕወሓት ክነቅፍ ዝኽእል ስራሕትታት ሰሪሕካ ኣብ ኣየር ወይ ከዓ ናብ ሰማዕቲ ተውፅሐሉ ዕድል ዜሮ እዩ እዚኣ ምትሕምማ የደለያን ዜሮ እያ እዚኣ ፅቡቅቲ ድያ ፍትሓዊት ድያ ንድሕሪ ኢልካ ብዚ ሰዓት እዚ ኮይንካ ኖ ፍትሓዊት ይኮነትን ንሳ ዳ ዲሞክራሲ ኣይትህነፅን ዘላ ንሳ እያ ውድቃትን ናብ ኢትዮጵያ ኣብ ትግራይ ከዓ እዛ መስመርሳ ንድሕር ትኸቲልና ንኸይድ ኮይና ክንወድቕ ኢና ስለዚ እንታይ ይገበር እንድሕር ኢልና ንዓይና እውን ከም መልዕሊት ብናይ ሞያ ጋዜጠኝነትን ምስ ናይ ፖለቲካዊ ውድብ ኣባልነትን ኣተሓሒዝና ምፅና እየ ዘለና እቶም ጋዜጠኛታት ካብ ፖለቲካዊ ኣፍሌሽን ነፃ ክኾኑ ይግብኦም ናቲ ኦንሊ ቶም ጋዜጠኛታት እቲ መድረክ ናይ ጋዜጠኛ ተዋዓልቲ ሚድያ ተተኽኢሉ እውን ናብ ግሊ ካብ መንግስታዊ መሓውር ካብቲ ፖለቲካዊ ውድብ ክላቐቕ ክኽእል ኣለዎ ካብኡ እንድሕር ዘይተላቂቁ ዴሞክራሲ ልበሃል ክህለ ይኽእል ናብ ትግራይ ብዝሓለፈ ናይ ባይቶና ክዳነ ኣመነ እንታይ ኢሉ ኣብ ዓመት ሙሉእ ኣብ ድምፂ ወያነ ናይ 12 ደቂቃ ጥራሕ ዕድል ተዋሂቡና ንባይቶና ኢሉ እሺ ብምንታይ ኣተሓሳስባ ኣብ ትግራይ ኩለና ማለት እዩ ኣነ ሕዚ
ብምንታይ ኣተሓሳስባ እዚ ቅቡል ኢለ ክወስዶ ይኽእል? እዚኣስ መን ይከረድአኒ ዝኽእል? እዚኣ ባይቶናስ ኣብ ትግራይ ንትግራይ ዝሐሸ መማረፀለኒ ኢሉ ኣብ ሓድነትን ጥቕምን ትግራይ ኣብ ምርግጋፅ ፊት ለፊት ምስ ጠላእትና ዝቃለ ዘሎ ውድብኒ ኣብ ትግራይስ ናይ 12 ዓመት ደቂቃ ናይ 12 ደቂቃ ጥራሕ ዕድል እዩ ተዋሂብዎ። ንምንታይ ከምዚ ኮይኑ? እቲ ሚድያ ናይ ግሊ እንድሕር ተዝኸውን ነይሩ፣ እቲ ሚድያ ናይ ፖለቲካ ወይ ከዓ ናይቲ ውድብ ተዘይኸውን ነይሩ፣ እዚኦም ብዙሕ ዕድል ምረኸቡ ሓሳባትም እውን መንፀባረቁ ፅቡቅ ናይ ዴሞክራሲ ዕብየት እንታይ ዝበሃል ቦታ እውን ምተፈጠረ ነይሩ። ስለዚ እዚ ኣይንፈጥርን ዘለና። እዚ እንድሕር ዘይፈጢርና ከዚ እንድሕር ዘይጀሚርናዮ ክንወድቕ ኢና። ንምንታይ ከሞ ክንወድቕ? ኣብ ኢትዮጵያ ክወዲቕና ኢና መሊስ ናብ ትግራይ ክንወድቕ? ህወሓት ኣብ ኢትዮጵያ ወዲቓ እንድያ ንምንታይ ኣብ ትግራይ ከትወድቕ ኮ ይሕና ዝፅወየና ዘሎ? ሓደ ሰባት እዚ ክንናገር ከለና ምናልባት ንሕወሓት ፅልኣት ወይ ከዓ ኖ ንሕወሓት ፅልኣት ይኮነ ብመሰረቱ ህወሓት ክትቐንዕ ተኮይና ፀገም ህወሓት ብምግላፅ እዩ ክንገልፀሎም ክንኽእል ኣለና። ኩሩዕ ኣባል ህወሓት ነይረ ከዚ ኦፍኮርስ ኣብ ወፃኢ ዝነብር ኩሩዕ ኣባል ህወሓት እቲ መስመር ይኣምነሉ ኣያታትና ዝሓለፉ መስመር ናይ ህወሓት መስመር ብጣዕሚ ኩሩዕ መስመር። ኣብኡ ኣትዮም ዘበላሸዩ ሰባት ግን ኣለው። ከምታ ብቀደማይ በፂያ ዘበላሸየት ሰበይቲ ከምዚኦም ዝበሉ ድሕር ኦፊሻሊ ዘይተቃሊስናዮም ህወሓት ኮናጋ ክወድቕ ኮዩ ማለት ኮዩ የውድቕዎ ኮዮም ዘለው እልዚኦም ሲ ክውገዱ ክኽእሉ ኣለዎ። ከምዚ ዓይነት ኣተሓሳስባ ዘለዎ መሪሕ ክልዓል ክኽእል ኣለዎ። እንተኽኢሉ ብፍቓዶም ይልቀቁ፣ እንተዘይኽኢሎም ብፍቓዶም ክለቁ፣ እንድሕር ዘይኽኢሎም ከዓ ተቆሪፆም ክድርበዩ ክኽእሉ ኣለዎም። እዚኦም መሰረታዊ እቶም ኣብይታ ኣይ ዝብሎም ናይ ዴሞክራሲ ስርዓት ናይ ዴሞክራሲ ከስፍሑ ዘይኽእሉ ኢሉ እዩ ዝፀርፎም ዘሎ ኣብይ የኾነ እንዲዩ ኣብ ትግራይ መፅያ እንታይ ኣይላቶም ንብምሎም ጨፍጭፋቶም እያ እዞም ኣብ ትግራይ ዝቃለሱ ውድባት። ስለዚ ታይ ኢላ ንዚ ንኣብይ ሓሳብ ያራዊዳቶ እዛ ሰበይቲ እዚኣ ይኸው ከምዚ ኮ ገይሮም ከምዚ ኮ ገብር ለዎ ዓዶም እውን ይብ። ስለዚ ተጋሩ ከም ተጋሩ መስመረያታት ንሕወሓት ዝሞትሉ ዓላማ ንፁር እዩ። ንጥቕምን ድሕንነትን ትግራይን እዮም ሞይቶም። ካብዚኣ ወፃኢ ዝተፈለየ ኣተሓሳስባ ዘለዎ ትግራዋይ እውን መሰል እዩ። መሰረቱ ህወሓት ትቃለስ ከሎ ዝተፈለየ ኣተሓሳስባ ኣብ ትግራይ ክልመ ዴሞክራሲ ክህሊ እዩ እምበር ናይ ህወሓት መስመር ጥራሕ ልምትካል እንድሕር ተቃሊሶም ኮይኖም እቲ መስመር ገይጋ ነይርዎ ማለት እዩ። ኣስፋራኣስ ዓይነው ናቲ መስመር ናይ ህወሓት ዝፈልጡ ኣነ ኣብ ትግራይ ዴሞክራሲ ክህነፅ ልምዓት ክፍጠር ተጠቃምነት እኩል ዝኾነ ማዕርነት ዘለዎ ተጠቃምነት ንክህሉ ዝተፈላለየ ኣይ ሓሳባት ክንሸራሸር እዮም መስዋእቲ ከፊሎም ኣያታትና ነዛ መስመር እዚኣ ክዕንቅፍ ዝኽእል ኣባል ህወሓት እንተልዩ ነዛ መስመር እዚኣ ክዕንቅፍ ዝኽእል ኣመራርሒ ህወሓት እንተልዩ ኣብ ትኽክለኛ መስመር ይኮነን ዘሎ ክውገድ ኣለዎ፣ ክቁረፅ ክኽእል ኣለዎ፣ ክንቀፍ ክኽእል ኣለዎ። እዚ እንድሕር ዘይነቂፍናዮ ዴሞክራሲ ትግራይ እውን ናብ ብጣዕሚ ፀጋሚ ኩነታት ክንኸይድ ኢና። ብላሓለፍ እውን ይገልፅዎ ነይሮም እዞም ተቃወምቲ እንትናት ኣብ ትግራይ ዘለዎ ፖለቲከኛታት ንንባዕሎም እንድሕር ዘይተኸባቢሮም ኣብ ትግራይ ድሕንነት፣ ኣብ ትግራይ ሓድነት ብጣዕሚ ከቢድ ዝኾነ ክፍተት እዮም ክፈጥሩ። ክፍተት እንተተፈጢሩ እውን ኣብ መንጎና ዝግበር ንሕንሕ ይከውድቐና፣ ንኡ ክንርኢ ኣይንደልን። ስለዚ ጋዜጠኛ ሞያ ጋዜጠኝነት ሞያ ዳኝነት ከምኡ ኢልና ለካ ምካድ ይኽኣል እዩ። ትካላዊ መስርሕ ክሃንፁ ኢና ንምነይ ዘለና። ትካላዊ መስርሕ እንድሕር ዘየለ ከም ልቦም ክሰርሖ ይኽእሉን። ስለዚ እቲ ጋዜጠኛ ተሓውና ንምንታይ መብዛሕትኡ ሰብ ነቲ ጋዜጠኛ እውን ወቂስዎ እዩ። ኣነ ነቲ ጋዜጠኛ ከም ጋዜጠኛ ብዙሕ ክወቅሶ የደለኹን። ንመን ወቂሰ? ነቲ ትካል እየ ወቂሰ። ትካል ከም ትካል ካብቲ ናይ ኣባልነት ናይ ህወሓት ኣባልነት ጋዜጠኛታቱ ብምሎም ሰራሕተኛታቱ ነፃ ይልቀቆም ብሱር ክወፁ ክእሉ ኣለዎም ካብ ተተሓሳስባ ሱ ንሱ ቀንዲ ውድቀትና እዩ። ክንመሃረሉ ክንኽእል ኣለና። ኣብ ኢትዮጵያ እውን ኣውዲቕና እዩ። ካብኡ ክልቀቁ፣ ካብኡ ብነፃነት ክስርሑ፣ ብታ ኤዲቶርያል ፖሊሲ ክሰርሑ ብቻ ይገበሩ። ኤዲቶርያል ፖሊሲ ኣሎ። ብቲ ኤዲቶርያል ፖሊሲ ካልእ ናይቲ ውድብ ተልእኮ ናብኡ ይፅናሕ፣ ብኤዲቶርያል ፖሊሲ ይስርሑ ዝብል ኣነ እንትን ኣለኒ። ምናልባት ትወስኽዎ ነገር ተልዩ ስ ፍጹም ዝለዓለን ፅቡቃት ሓሳባት ነይረን። በተለይ ዘን ሕዚ ዝለዓለን ትካላዊ ንስራሕ ልብል ነገር ኣብ ትግራይስ ኩሉ እዩ ኩሉ ሚድያ ጥራሕ ይኮነ በነገራችን ላይ ስለ ሚድያ ስለዝተለዓለሎም ማለት እምበር እዚ ፕሮግራም ቀፃል እንተኮይኑ ኣብ ሓሳብ ምቅራፅ ወይም ሓድሓድ ነገራት ኣብ ምሃብ እውን ኣነ ክሳተፍ ይደሊ እዮም። ምክንያቱ ኣብ ትግራይስ ዘይተለዓሉ ሽሕ ነገር እዮም እኒ ምንም ነገር ኣይክተንክፈን ምባል ይከኣል ኣብ ትግራይ ዘሎ ፀገማት
ምክንያቱ ሓደ ኣብ ስነ ልቦና ናይ ተሃነፅናይ ተጋሩ ከም ተጋሩ ክትብል ከለካ ሲ ብዛዕባ ሓድነት ተጋሩ ንክተውግዕ ናይ ቲፒኤልኤፍ ደጋፍን ተቃወምን ልብል ነገር ኒን ኣብ ኩልና ዋላ ባይ ባዕለይ ማለት እዩ ከምዚ ና ተዛረጉስ ሓደ ናይ ሕወሓት ተቃዋሚ ክርኢ ከለኩ ዝስማዓኒ ስምዒት እኒዎ ኣብ ውሽጥና ዘይፀረየ ነገር ስለዚ እቲ ነገር ንሱ ንክፀሪ ኩልና ንሰርሖ ነገራት ክህል እኒአዎ እዚ ማለተይ ንሕወሓት ተቃወምቲ ክንኮን እኒና ማለት ይኮንኩይ ሕወሓት ክንፀልእ እኒና ማለት ይኮንኩይ ኣነ ባዕሊ ናይ ሕወሓት ደጋፊ እየ ግን ንሕወሓት ደጋፊ ክኮን ከለኩ ካልእ ናይ ካልእ ፓርቲ ደጋፊ ክኸውን መውቲ ክሕልዮሉ እኒአኒ ክፀልኦ የብለይን ወይም ከግልሎ የብለይን ብካልእ መልክዕ ክሪኦ የብለይን ብካልእ መልክዕ ክሪኦ ተኮይነ ብትግራዋይነት ምስሊ መፅእ ነገር እዩ እሞ ኣብቲ ትካላዊ ነገር ንስራሕ ልብል ካብዚ እዩ ልብገዝ ትካላዊ ዝኮነ ህዝቢ ሞ ንፍጠር መጀመርያ ብዙር ኣብቲ ህዝቢ ንስራሕ ንሕና ከም ሚድያ ወይም ከም ማሕበራዊ ሚድያ ተጠቀምቲ ኣብቲ ህዝቢ እውን ንስራሕ ኣብቲ ትካላት ንመንግስቲ ክሰርሕ እኒዎ ልብል ሕቶ ምስ ነቐርብ ንሕና እውን ኣብቲ ህዝቢ ግን ንስራሕ ኣብዚኣ ዘለናስ ክንደይ ዝኣክል ፐር እስካ ኣርባዕት ኢና እኒና ኣነ ናይ ሕወሓት ደጋፊ ኮንኩን ምስ ዝብለና ሰብ ክንደይ ዝኣክል ኢና ንኣምኑ ክንደይ ዝኣክል ኢና ንቀርቦ ከመይ ኢና ንረኣእያ ኣብ ውሽጥና ዘሎ ረኣእያ እንታይ እዩ ስለዚ ንቀሳሊ ክቕረፉ ዘለዎም ብጣዕሚ ብዙሓት ሽግራት እዮም እኒውና ብመሰረቱ ካብታ ናይ ትማሊ ነበረት ፀገም ግን ኣነ ትካላዊ ስለዘይኮነ ጥራሕ ይኮነ ዓብዪ ፀገም ንተረኣየኒ ብስሩ ኣብቲ ጋዜጠኛ እዩ ጎሊሁ ተረኣየኒ ኣብቲ ትካላዊ ለይምዃኑ ሓቂ እዩ ግን ኣብ ካልእ እዩ ኣብ ናይ ትማሊ ነበረ ናይትወድን ዓብዪ ስንፍና እዩ ካልኣይ ክደግሞ ዶ ትነ ዓንቶ ዋላ ብከመይ ከረዳእኩምማለት ዝተረዳእኩም ኣይመሰለኒን ዓንቶ ካብ ተረኮሲ ኣብቲ ሚድያ እቲ ጋዜጠኛ እሱ ናይ ባዕሉ ስንፍና እኒኦ ኪድ እዚኣ ተዛሪብካ ንዓ ተባሂሉ ሰነፍ ስለዝኮነ ቀሪቡ እወ ኢሉ ወፅዩ ኦኬ ብመሰረቱ ግን ሕወሓት እዛ ናይ ትማሊ ዝቀረበት ፕሮግራምስ ንሕወሓት ትጠቅም እያ ተባሂላ ድያ ብሕወሓት ድያ ቀሪባ ናተይ ሕቶ ኣብቲ ጋዜጠኛ ስንፍና እዩ እታ ፕሮግራም ግን ግደይ ከም ዝተዛረባን ኣነ ዝዛረባ ኣለኩ ክልቴና ፍፁም ግንኙነት ዘይብሉ እዩ እኒ ግደይ ዝብሎ ኣብ ገምጋም ተላዒሉ ዝገምጋም እዚ ከምዚ ተደጊፉ እዩ መፅኡ ልብል ሓሳብ የልዕ ኣነ ኖ የልብሎ ኖ ፍፁም ኣብ ኣኼባ ዋላ ክልዕልዎ ይክእሉ ክነጋገሩ ይክእሉ እዛ ሰበይት እዚኣ ናብ ሚድያ ከይድ ክተናገር ተባሂላ ዝሓሳብ እዚ ሒዛ ግን ከም ውድ መጠን ነጥብ ትድብርየሉ እሞ ከዓ ሕወሓት ካልእ ፓርቲ ተዝኸውን እኮ ካብ ልምዲ ንእሰት ምበልና ሕወሓት ዝኣክል ድርጅት ግን ብዛ ሰበይት እዚኣ እዙይ ተዛሪብ ክንዕሉ ልልቕካ ድርጅት የኮነ ናተይ ጥያቄ እዚኣ ተነብረሃ ፅቡቅቲ ግዜ ተዘይብልና ግን ፀገመ የለን ነሽግራ ኣነ ወዲ ኣለኹ ሓጎይ ትኽክል ኢኻ ኣነ ዋላ መጀመርያ እንታይ ኢለ ነይረ ክሰምዓ ከለኩ ብጣዕሚ ሾክ ገይረ በካ እዚ ሰብ ሊኢኽዋ ክኾነ ኣሎ ኣብ ውሽጢ ዝኮነ ግሩፕ ኣሎ ነጥቢ ክድብሪ ስለዝደለየ ንንባዕልና ከባልዕና ስለዝደለየ እዩ ኢለ ነይረ ተረዲካ ድሓር ሓደሓደ ሰባት ኣብኡ ዝተሳተፉ እየ ደዊ ኢለ ሓቲተ ኣብኡ ዝተሳተፉ ኣብቲ ኣኼባ ተሳተፉ ንሶም እውን ከም ሰቦም ኣንጨብጭቦም እዮም ደስ ክብሎም ምታል ተዘንጨብጭቦም ምናልባት ካልእ ነገር ከይስምዖም ተረዲካ ድ ስለዚ 36 ገፅ ዘለዎ ሰነድ ኤግዛክትሊ ንሱ እዩ ይብለካ ኣለኹ ስለዚ ኣንሕና ንዓለማት ክነመስግና ይግባእ ብሓደ ገፁ ማለት እዩ ክነመስግና ዝግባእ እንታይ ይመስለካ እዚ ነገር እዚ ግልፂ ምግባራ ጌታቸው ረዳ ወፂኡ ብጣዕሚ ዘሰክፍ ዘሕፍር ምኳኑ ውልቃዊ ኩነታት ምኳኑ ተዛሪቡሎ ቴሌቭዥን ትግራይ እውን ይቅሬታ ኢሎም ኣለዎ እዚ ግን ብማሕበራዊ ሚድያ እዩ ይቅሬታ ተባሂሉ ትስራሕ ግን ኦሬዲ ናብቲ ህዝቢ ወሪዱስ ኣብ ሓደሓደ ናይ ገጠር ከባቢ ደቅኹም ኣጠንቅቅዎም ባንዳታት እዮም ናይ ብልፅግና ናይ ግዛዕ ደገፍቲ እዮም እናተባሃሉ ተጀሚሩሎ ይነግረካ ኣለኹ እኮ እዚ ፕራክቲካሊ ኣብ ዓድና ዝግበር ነበረ እዩ ዋላ ብሚድያ ተዘይወፀ ኤክስፔክት ንገብሮ ኢና ነዚ ኣሚትና ኢና እውን መጀመርያ ሕወሓት ካብ ስራሕ እዚ ክወፅእ ኣለዎ ሕዚ ኣክል ዝብል መደብ ሒዝና ፖለቲካዊ ጨዋነት ቁፅሪ ሓደ እንዲያም ዝኩነታት ዝተዘይፍጠር ፖለቲካዊ ጨዋነት ቁፅሪ ክልተ የለና ኢና ሒዝናዮ ክንምፅእ ሓሲብና ነርና ጨዋነት ይሃሉ ሕጂ ንገገዛ እናኸድካ ንዝቃለስ መንእሰይ እናኸድካ ወዲኹም ዕግስዎ ምባል ይትረፍ ንብል ነርና ኮ ቅድሚ ሓደ ሰሙን ዝሓለፈ ሓሙስማ እዚ ነይሩ ፕሮግራምና
سلازنا برأيو حجي تبهل السو يترفين أنا بزلنا مر بهلو يو ناتو بهلو يو جن نعوي حدا جاي كأتونا نيرو هندل تزيج بر بتوسنا ملكو حجوني غريتا تحدي تلو إكسكيز جرام تهزبون نمر دعمتيو حال عمي نجر جن كنجركم بمسرته أزي أبناء واحد دقفتي ويحو واحد بعلو ترايك ولا نحنا دك حو واحد عندنا بمسرته كم حبرته سب جن عوي أجمل لنا كم حبرته سب نجر عوي تبي خفيلك ويأكرن أفريقيا خفيلك مسزنا ورسلت تانا تحسب كلها تجراوي تعين سلت تانا خمسة لوه ترجع جن كم حبرته سب دم عوي جزء نجر تصبينا نجرنا نايم جن زاب أجمل لنا نجرت حنسة أنت أميكا حنسة أشلوي الكات خيط بدفونو مفرج سلازي بدفونو موسان قلت كي جبركا بسرو عن ديمقراطيك زغنا فاميلي ونزلنا ديمقراطي كو خاب جزا إز جمر نحو كان نحبت خان كي توتس كي توتس سنسرع عد جبر أنا زول كو خاجبر ناتو هلا ودي عسرا شو منتن ودي عسرا حمشان عمد زعبها عوي عوي تجمع كلنا يمكن أنت أراوي حجي نما عملنا نمتسلنا مونا على زمتنا يكونن نتي نهاتنا أكل نتي نهاتنا تخلصون نت بعكون خسف زغ الديمقراطية يلقى قينا نمتسلنا سلسي أما حوار سوي كسر رح نمتسلو كن الرداء علنا هو من عاتم حوا حتون كافت محاور سوي واتيو كن نقول كسبيو ويدما ناي خالي سلالي أوجت عاتي زجورة سرح يتراي كبهالي يقولون إذا أمن حزون نحو واحد أولاد نحو واحد مواتنياتات ويتقرأواي كله كاو كل وقت كاو كلهم تقاومتي ودواتون نازل نقر زريقهم نابسخف نقر يتوصروا ناي علامات كلمة حتتريقهم كالو تقاومتي ودوات بايتونا ولا سلسة ويانا ولا كالو تودوات نابسخف نقر كتوصروا خيتفتنو محبرة ساو تساقمل لنا ايو تساقمسو تردادينا نابسحش ديمقراسي نخنساقاقر نسعر بر أما حبر سوينا نسرح نحن أقول عكس ما بين ميديا نيتورك ونحجي نقول له ود بتلاقي ناشناليست نزقنا بيرتنيا نزقنا ود ما أغل جيرنا ما حبر أون إيكونوميا أون بوليتيكا أون تجارز ما عمل كخوني نسعر زلنا بزيت خسر زلوا إلى إزام. Okay.